ሰላምን ጥዕናን ንኹልኹም ተኸታተልተይ ይኹን እንዳበልኩ ናብ ናይ ለማዓንቲ መደበይ ከኣትው ኣብ ናይ ለማዓንቲ መደበይ ከምቲ ልሙድ ንኣኹም ንታታተልተይ የምህርዩ ኢለ ዝሓሰብክዎ መደብ ሒዘልኩም መፅእ ኣለኹ። ናይ ለማዓንቲ መደበይ ዘልዕሎ ብፍላይ ናይ ፆታዊ ርክብ ስምዒትኩም ዝደኸመኩም ዝጠፍአኩም ደቂ ተባዕትዮ ምትለኹም ቀልጢፉ ዘይለዓለልኩም ተላዒሉ እውን ብዙሕ ከይፀንሐ ቀልጢፉ ዝወድቀኩምን ቀልጢፍኩም እንዳፍሰስኩም ነፍቃሪትኩም ንበዓልቲ ቤትኩም ክትዕግቡ ዝተጸገምኩም ደቂ ተባዕትዮ ዝመደብ እዚ ክሓልፈኩም ይግባእን። ኣባና ብቐሊሉ ንረኽቦ ዝንጅብል ዝበሃል ተኽሊ ካብ ትፈልጥዎ ጠቕሙ ንምግብና ካብ ምምቃር ከምኒ ሰዓል ዝኣመሰሉ ሕማማት ካብ ምክልኻልን ካብ ምጥፋእን ብተወሳኺ ንፆታዊ ርክብ ተታሒዙ ብጣዕሚ ኣገዳሲ ተኽሊ ከም ዝኾነ ክንርኢና እስካብ ናይ መደበይ ፍጻመ ሓቢርኩም ንጽንሑ። ነዚ ቻነል ሓድሽቲ ዝኾንኩም ሰብስክራይብ ብምግባርን ነታ ናይ ደወል ምልክት ሓንቲ ሻዕ ብምንካእን ዝተፈላለዩ ናይ ፆታዊ ርክብ ናይ ጥዕና ከምኡውን ናይ ሓዳርን ናይ ፍቕርን ህይወት ኢንፎርሜሽን ትረኽብሉ ቻነል ስድራ ንኽትኮኑ ብኽብሪ ንሓትት። መደብና ናብ ብዙሓት ሰባት በፂሑ ብዙሓት ኣሕዋትና ትምህርቲ ንክወስድሉ ላይክ ጌርኩም ጀምርዎ። ስድራ ንዝኾንኩምኒ እንዳመስገንኩ ናብ መደበይ ክምለስ። ዕድመ እንዳደፍአ ብዝኸደ ቁፅሪ ኣብ ደቂ ተባዕትዮ ሰውነት ዝርከብ ምዝውዋር ደም ብጣዕሚ እንዳቐነሰ ይኸይድ እዩ። ምስ ፆታዊ ርክብ ዝተተሓዘ ዝነበረኩም ናይ ፆታዊ ርክብ ዓቕሚ ይቐንስ እዩ። ናይ ፆታዊ ርክብ ስምዒትኩም እውን ይጠፍእ እዩ። ኣብ ደቂ ኣንስትዮ እውን ብተመሳሳሊ ኣብ እዋን ፆታዊ ርክብ ኣብ ብልዕትኽን ዘሎ ራሕሲ ምቕናስ፣ ናይ ፆታዊ ርክብ ስምዒትክን እውን ምቕናስ ኣብ እዋን ፆታዊ ርክብ ቃንዛ ምስ ዕድመ ዝመፁ ፀገማት እዮም። ኮይኑ ግና ነዞም ፀገማት ኩሎም ኣብ ዝንጅብል ብንረኽቦ ኒውትረንት ብቐሊሉ ነዞም ፀገማት ንኽነጥፍኦም ይሕግዘና እዩ። ንኣብነት ንደቂ ተባዕትዮ ምስ ናይ ደም ምዝውዋር ተታሒዙ ኣብ እዋን ፆታዊ ርክብ መትለኹም ደው ንኽብልን ንነዊሕ ደቓይቕ ንኽፀንሕን ዝገብሮ ናይ ደም ምዝውዋር ስለ ዝኾነ ንዝንጅብል ምስ ምግብኹም እንዳሓወስኩም ኣብ ትበልዕሉ ግዜ ናይ ደም ምዝውዋርኩም ብዕፅፊ የወስኾ እዩ። እዚ ድማ መትለኹም ቀልጢፉ ደው ንኽብልን ደው ድሕሪ ምባሉ ድማ ንነዊሕ ደቓይቕ ንኽፀንሕ ዝሕግዘኩም እዩ። እቲ ካሊእ ንሪኦ ድማ ቴስቴስትሮን ንብሎ ሆርሞን ኣሎ ወይ ድማ ናይ ደቂ ተባዕትዮ ሆርሞን ተባሂሉ ዝፅዋዕ እዩ። እዚ እውን ምስ ናይ ፆታዊ ርክብ ናይ መትሎ ደው ናይ ምባል ምስ ናይ ፆታዊ ርክብ ዕግበት ዝተተሓዘ ኣብ ደቂ ተባዕትዮ ጥራሕ ዝርከብ ዓይነት ሆርሞን እዩ። ስለ ዝኾነ እዚ ሆርሞን እዚ ብበዝሒ ኣብ ዝፍልፈለሉ ግዜ ደቂ ተባዕትዮ ናይ ፆታዊ ርክብ ስምዒትኩም ይውስኽ፣ ናይ ፆታዊ ርክብ ፃንሒትኩም እውን ብኡ ልክዕ ንኽውስኽ ይገብር እዩ። ነዚ ንምግባር ድማ ዝንጅብል ክትጥቀሙ ኣለኩም። ዝንጅብል ነዚ ሆርሞን እዚ ብበዝሒ ንኽፍልፈል ስለ ዝገብር ኣብ ናይ ፆታዊ ርክብ ምንቅስቓስና ኣክቲቭ ንኽንከውን ይገብር እዩ። ዝንጅብል ንደቂ ኣንስትዮ እውን ዝህቦ ፍሉይ ጥቕሚ ኣሎ። እዚ ድማ ልክዕ ከም ናይ ደቂ ተባዕትዮ ቴስቴስትሮን ሆርሞን ከም ዝበልናዮ ናይ ደቂ ኣንስትዮ ድማ ኢስትሮጅን ዝበሃል ሆርሞን ኣለወን። እዚ ሆርሞን ኣብ ዝሓ ግዜ ነታ ጓል ኣንስተይቲ ኣብ ውሽጢ ብልዕታ ንዘሎ ቅብኣት ካብ ምፍልፋል ጀሚሩ እስካብ ናይ ፆታዊ ርክብ ዘለዋ ምድላውን ስምዒትን ዝቆፃፀር ሆርሞን ስለ ዝኾነ ዝንጅብል ድማ ብጠባዩ ነዚ ሆርሞን እዚ ናይ ምንቕቓሕ ጠባይ ስለ ዘለዎ እታ ጓል ኣንስተይቲ ዝንጅብል ደጋጊማ ትበልዕ እንተኮይና ኣብ ውሽጢ ብልዕታ ዘሎ ራሕሲ ቅብኣት እንዳወሰኸ ናይ ፆታዊ ርክብ ድሌታ እውን በዚ ሆርሞን ማኔጅ ስለ ዝግበር ምስ ሰብኣያ ኣፍቃሪኣ ትገብሮ ኩሉ ምንቅስቓስ ብሉፅ ንክኸውን ይገብር እዩ። ኣብ ብልዕትኽን ከባቢ እኹል ራሕሲ እንተሃልዩ ድማ ኣብ እዋን ፆታዊ ርክብ ቃንዛ ንኸይስምዐክን ይከላኸለልክን እዩ። እዚ ዝኸውን ከመ እዩ ዝብል ሓሳብ ክተልዕላ ትኽእል ኢኽን። እኹል ራሕሲ ኣብ ውሽጢ ብልዕትኽን እንተሃልዩ መትሎ ናብ ውሽጢ ብልዕትኽን ክኣቱ እንተሎ ፈፂሙ በፍሕፍሕ ቃንዛ ኣይስምዐክንን። እዚ ድማ ፆታዊ ርክብኩም ብሉፅ ንክኾነልኩም ይሕግዘኩም እዩ። ካብዚ ብተወሳኺ ድማ እኹል ፈሳሲ ኣብ ውሽጢ ብልዕትኽን እንተሃልዩ ብቐሊሉ ናብ ናይ ፆታዊ ርክብ ንዕግበት ፀግዒ ንኽትበፅሓ ዝሕግዘክን እዩ። ስለ ዝኾነ ድማ እኹል ዝንጅብል ክትጥቀማ ኣለክን። ብዙሓት ደቂ ተባዕትዮ ናይ ፆታዊ ርክብ ስምዒት ዘይብልኩም ድሌት ስምዒት ዋላ እንተሃለወኩም እውን መትለኹም ደው ዘይብለልኩም መትለኹም ደው እንተበለልኩም እውን ኣብ እዋን ፆታዊ ርክብ ናይ ፃንሒት ፀገም ከም ዘለኩም ይፍለጥ እዩ። ኣብ ደቂ ኣንስትዮ እውን ብተመሳሳሊ ናይ ፆታዊ ርክብ ድሌተን እንዳሃለወ ናብ ፆታዊ ርክብ ክትኣትዋ እንተለኽን ቃንዛ እንዳትሰምዕክን ሓደ ሓደኽን ድማ ናይ ፆታዊ ርክብ ስምዒት ፈፂሙ ከም ዘይብልክን ትዛረባ ኢኽን። እዚ ምስ ናይ ቴስቴስትሮን ሆርሞን ኣብ ደቂ ተባዕትዮ ኣብ ደቂ ኣንስትዮ ድማ ኢስትሮጂን ሆርሞን ብበዝሒ ዘይምፍልፋል ዝመፅእ ፀገም ስለ ዝኾነ ኩልኹም ግድን ኣብ ሕድሕድ ምግብኹም ብቐ
ብቐሊሉ ትረኽብዎ ተኽሊ ዝንጅብል ኣብ ሕድሕድ ምግብኹም ምእታውኩም ክትርስዑ የብልኩምን። ኣብ ሕድሕድ መዓልቲ ኣብ ትበልዕዎ ምግብኹም ንዝንጅብል እቲኹም ትበልዑ እንተኾይንኩም ምስ ፆታዊ ርክብ ዝተተሓዘ ብቐሊሉ ክተስተውዕልዎ ትኽእልዎ ለውጢ ከም ትሪኡ 100% ብምትእምማን እዩ። ካብ ዝገርመኩም ኣብ ወፃኢ ዓድታት ኣብዞም ዝሰልጠኑ ዓድታት ማለት እዩ ነዚ ተኽሊ ወይ ድማ ነዚ ዝንጅብል ተኽሊ ብኦይል ወይ ድማ ብዘይቲ መልክዕ ብምድላው ብኽባር ገንዘብ ከም መድሓኒት ብምሻጥ ብዙሕ ኣታዊ የእትውሉ እዮም። ስለዝኾነ ዝንጅብል ብቐሊሉ ኣብ ቀረባና ክንረኽቦ ንኽእል ስለዝኾነ ኣብ ሕድሕድ ምግብኹም እንዳኣተኹም ናይ ፆታዊ ርክብ ሂወትኩም ብሉፅ ዕጋባይ ተናፋቒ ከም ትገብርዎ ብምትእምማን እዩ። ነዚ መደብ ሰሚዕኹም እውን ናይ ዝንጅብል ኣጠቃቕማኹም ከም ተውስኽዎ ተስፋ ይገብር። ጥቕሚ ዝንጅብል ንምዝኽኻር ዝኣክል ንደቂ ተባዕትዮ ኣብ ደቂ ተባዕትዮ ጥራሕ ዝርከብ ቴስቴስትሮን ሆርሞን ከምኡ እውን ናይ ደም ምዝውዋርኩም ብምምሕያሽ ኣብ እዋን ፆታዊ ርክብ መትልኹም ደው ንኽብል ቀልጢፍኩም ንኸይተፍስሱ ናይ ፆታዊ ርክብ ስምዒትኩም እውን ንኽመፀልኩም ብምግባር ናይ ፆታዊ ርክብ ሂወትኩም የመሓይሽ እዩ። ንደቂ ኣንስትዮ ድማ ብተመሳሳሊ ከም ናይ ደቂ ተባዕትዮ ቴስቴስትሮን ሆርሞን ዝበልናዮ ኣብ ደቂ ኣንስትዮ ድማ ኢስትሮጅን ዝበሃል ሆርሞን ኣሎ። ነዚ እውን ዝንጅብል ብበዝሒ ንኽፍልፈል ብምግባር ኣብ ብልዕትኽን ከባቢ ራሕሲ ንኽህልወክን ይገብር እዩ። ኣብ ብልዕትኽን ከባቢ እኹል ራሕሲ እንተሃልዩ ድማ ኣብ እዋን ፆታዊ ርክብ ቃንዛ ኣይስምዐክንን። ኣብ እዋን ፆታዊ ርክብ ቃንዛ እንተዘይትሰምዕክን ድማ ብሉፅ ዕጋባይ ፆታዊ ርክብ ንኽትሕልፋ ዝሕግዘክን እዩ። ካብዚ ብተወሳኺ ኣብ ብልዕትኽን ከባቢ እኹል ራሕሲ እንተሃልዩ ብቐሊሉ ናብ ናይ ፆታዊ ርክብ ንዕግበት ፀግዒ ንኽትበፅሓ ዝሕግዘክን እውን እዩ። ስለዝኾነ ዝንጅብል ነዞም ክልተ ሆርሞናት ብበዝሒ ንኽፍልፈሉ ብምግባርን ምዝዋር ደምኩም ብሉፅ ንኽኸውን ብምግባርን ናይ ፆታዊ ርክብ ዓቕምኹምን ድሌትኩምን ንኽውስኽ ይገብር እዩ። ኩሎም ናይ ፆታዊ ርክብ ፀገማት ከምዚ ዓይነት ናይ ፆታዊ ርክብ መፍትሒ ስለ ዘለዎም መደብና ንቻነልና ሰብስክራይብ ብምግባር ትምህርቲ ውሰድሉ፣ ፀገማትኩም እውን ኣማሕሽሉ። ነዚለ ናይ ልማዓንቲ መደበይ በዚ ክዛዝም ካብ ናይ ልማዓንቲ መደበይ ዝኾነ ሓድሽ ነገር ከም ዝሓስኩም ተስፋ ይገብር። ነዚ ቻነል ሓድሽቲ ዝኾንኩም ሰብስክራይብ ብምግባርን ነታ ናይ ደውል ምልክት ሓንቲ ሻዕ ብምንካእን ዝተፈላለዩ ናይ ፆታዊ ርክብ ናይ ጥዕና ከምኡ እውን ናይ ሓዳርን ናይ ፍቕርን ሂወት ኢንፎርሜሽን ትረኽብሉ ቻነል ስድራ ንኽትኮኑ ብኽብሪ ንሓትት። መደብና ናብ ብዙሓት ሰባት በፂሑ ብፍላይ ብዙሓት ኣሕዋትና መትሎ ደው ናይ ዘይምባል ፀገም ናይ ፆታዊ ርክብ ስምዒት ዘይብሎም ቀጢፍካ ናይ ምፍሳስ ፀገም ዘለዎም ኣሕዋትና እዚ መደብ ንኽበፅሖም ላይክ ሼር ምግባርኩም ኣይትረስዑ። ሓሳብ ርእቶኹም ንቻነልናን ንመደብናን ንምዕባይ ስለ ዝሕግዘና ሓሳብ ርእቶኹም ብኮሜንት ግለጹልና። ብኻሊእ መደብ ብኻሊእ ሓሳብ እስካብ ንራኸብ ሰላምን ጥዕናን ንኹላትና ይቐኒየለይ።